Hello, hello everyone. Today we are going to discuss about articles. Articles ዝበሃሉ a, an and the። ቅድሚ ናብ ዲቴይል ምእታውና ግን ሃብተኣብ ኣካዳሚ ሓድሽ መደብ ጀሚሩ ኣሎ። እዚ ድማ ንመምበርስ ስለ ዝኾነ መምበርሺፕ ንምሓዝ ኣፍታ ጎኒ ሳብስክራይብ ኣብ ቻነልና ብምኻድ ጆይን ጠዊቕኩም ወርሓዊ ካብ 1 ስጋዕ 3 ዶላር ብምኽፋል መምበርስ ትኾኑ ትኽእሉ ኢኹም። ፍሉይ ዝገብሮ ነዚ ብመስርዕ ተኸታታሊ ራንደም ሓፈሻዊ ትምህርቲ ደይኮነ ተኸታቲሉ ካብ ሌቨል 1 ካብ ABCD ጀሚሩ ስጋዕ ሌቨል 6 ከብፅሓካ ዝኽእል መደብ እዩ። ስለዚ try to be part of it. But now let's go and continue about articles. ስለዚ a, an and the ቅድሚ ናብቲ ዲቴይልስ ምእታውና ስለምንታይ ንምሃሮም ኣለና ክንፈልጥ ኣለና። A, an and the እዚኦም ሰለስተ ንኣሽቱ ውሑዳት ቃላት መስሉ እሞ ብዙሕ ሲግኒፊካንት ኣይመስሉን እዮም፣ ግን ናቶም ብጌጋ ምእታውን ናቶም ምጉዳልን ኣብቲ ሰንተንስ ኣብቲ ትርጉም ብዙሕ ለውጢ እዩ ዘምፅእ። ስለዚ ክንጥንቀቐሎም ኣለና። ሕጂ a and an indefinite articles እዮም ዝበሃሉ። The ከዓ definite ይበሃል። Why definite ክንብል ከለና the እቲ ዝዛረብ ዘሎ ሰብ ነቲ ዝሰምዕ ዘሎ ሰብ ዝፈልጦ ንብረት ወይ ብዛዕባ ዝፈልጦ ኣይተም ወይ ንብረት ዝዛረቦ ተሎ the ይጥቀም። ንኣብነት the car is red ተይልዎ ኣየነይቲ መኪና ምዃና ፈሊጡ ክፀንሕ ኣለዎ እቲ ሰማዓይ። እንተዘይኮይኑ ኣልዕል ኣቢልካ ካብ ዜሮ the ኣይበሃልን እዩ። እንድሕር if for the first time being mentioned a ወይ an ኢና ንጥቀም። እንድሕር ደይፈልጣ መኪና፣ ብዛዕባ ደይፈልጦ ነገር፣ ብዛዕባ ደይፈልጦ እንስሳ፣ ብዛዕባ ደይፈልጦ ገዛ ዝዛረብ ኣለኹ a ክትወልዱ ክእል ነቲ ናውን እምበር the ኣይብልኒ። ምክንያቱ the ከምዚ እቲ ድብል ትርጉም ኣለዎ። ፒሮ ንኣብነት እታ ፒሮ ሃበኒ እንተኢልዮ ንሓደ ሰብ ወይ ኣለቂሐዮ ነይረ ክኸውን ኣለኒ ወይ ኣብ ቅድሚኡ ፒሮ ክትህሉ ኣለዋ እምበር out of the blue ምፅእ ኢለ the pen ወይ እታ ፒሮ ሃበኒ ክብሎ ኣይክእልን እየ። ምክንያቱ ኣየነይቲ ፒሮ እየ ክብለኒ። ምፅእ ኢለ ሓንቲ ፒሮ ሃበኒ ግን ክብሎ ክእል እየ። ጀስት ዋላ ናቱ ፒሮ ድዩ ድኾነ ዘለዎ ፒሮ ይህበኒ ማለት እዩ። ስለዚ እቲ እቲ ወይ ድማ እታ ኢልና ፍሉጥ እዋን ንጥቀመሉ ዘለና definite article the እዩ። ሕጂ ብኡ ንጀምር። እንታይ እንታይ ጥቕሚ ኣለዎ? ቀዳማይ something that has already been mentioned። እዚ ክንብል ከለና ከዓ ኣቐዲሙ ተጠቒሱ ዝፀንሐ ወይ ብዛዕባኡ ክትዕልል ተፀኒሕካ እቲ እታ ክትብል ከለኻ እቲ ሰማዓይ ወይ ድማ እቲ መተዓልልትኻ ኣየና ኢሉ confused ኣይከውን እዩ። ምክንያቱ ኦልሬዲ ክትዕልለሉ ስለ ዝፀናሕካ። For example, I saw a dog yesterday. The dog was friendly. መጀመርያ I saw a dog yesterday ክብል ከለኹ ትማሊ ሓደ ከልቢ ርእየ። ራንደም ከልቢ እቲ ዘዕልለሉ ዘለኹ ሰብ ወይ እቲ መተዓልልቲ ኣይፈልጦን እዩ። ስለዚ for the first time ገልፆ ከለኹ እዚ a dog ኢለ። ዳሕራይ ግን the dog was friendly፣ እቲ ከልቢ ከዓ friendly፣ friendly ከም ሕውስ ገለ ቃል ብቃሉ ኣብ dog ከዓ just the same meaning ኣለዎ። ስለዚ ኣነ ሓደ ከልቢ ርእየ፣ እቲ ከልቢ ከዓ ጥዑም እዩ ነይሩ ጠባዩ ዋላ ንበሎ for the definition። እቲ ኣይድያ ተድልየና ግን እዚኣ እያ፣ a dog, the dog፣ ሓደ ከልቢ ርእየ፣ እቲ ከልቢ። ሕጂ ኣብ this point እቲ ከልቢ ክብል ይኽእል እየ፣ ምክንያቱ ኦልሬዲ ዕሊለሉ ፀኒሐ ኣለኹ። እዚ ኣብ for the first time ግን እቲ ከልቢ ኢለ ክጅምር ኣይክእልን እየ። ስለዚ a dog ኣብቲ ካልኣይ being mentioned ግን the dog፣ ምክንያቱ at this point ፍሉጥ ኮይኑ ኣሎ። ካልኣይ ጥቕሚ one of something፣ ኣብ ዓለም ድዩ ኣብ ገዛኻ ድዩ ኣብ ሓንቲ ሃገር ድዩ ሓንቲ ስለ ዘላ መግለፂ ዘየድልዮ ካብ ምዃኑ ዝተበገሰ ፍሉጥ ኮይኑ፣ ፍሉጥ ብምዃኑ ምክንያት ከዓ the ንጥቀመሉ እዋናት ኣሎ። The president gave a speech last night. The president መን እዩ? እቲ ፕሬዚደንት። ኣብ ሓንቲ ሃገር ሓንቲ ፕሬዚደንት ስለ ዘሎ ኣየናይ ፕሬዚደንት ኣይብለካን እዩ። እታ ዘለኻያ ሃገር ኣሎ፣ እቲ ፕሬዚደንት ከዓ መደረ ኣስሚዑ። ስለዚ ሓደ ፕሬዚደንት ኣብ ሓንቲ ሃገር ስለ ዘሎ ፍሉጥ ይኸውን ማለት እዩ። ፍሉጥ እንተኮይኑ ከዓ definite article the ንጥቀም። The third use is before superlatives and ordinal numbers. Superlatives ንኮምፓሪዝን ዝጠቕሙና ቃላት እዮም። መን ሽሙ ዝነውሐ ሰብ እዩ ኣብ ክላሱ፣ ንሳ ዝበልሐት ሰብ እያ ኢልና ኮምፔር ክንገብር ከለና ንጥቀመሎም ቃላት ሱፐርላቲቭስ ይበሃሉ። ብዙሓት ሰባት ማለት እዩ፣ ሰለስተን ልዕሊኡን። ክልተ ነገራት ተኮይኑ ኮምፓራቲቭ እዩ። ኣብታ ናይ ኣጀክቲቭ ቪድዮ ኣላ፣ ኣብኣ ከድኩም ቸክ ትገብርዎ ትኽእሉ ኢኹም። ሱፐርላቲቭ ተኮይኑ ግን for example, she is the best player in the team። ኣብቲ ጋንታ፣ ኣብ ጋንታ ብዙሓት ሰባት ኣለዉ። ካብቲ ጋንታስ the best፣ ንሳ ዝበለፀት ተፃዋቲት እያ። Or I can say, mentioning names, Sarah is the best player in the team. ሳራ ዝነፍዐት ተፃዋቲት ኣብታ ጋንታ እያ። Or I can say Aaron is the tallest boy in his class. ኣሮን እቲ ዝነውሐ ወዲ እዩ ኣብ ክላሱ። Or I can say Rodas is the smartest student in the school. Okay? ስለዚ ከወዳድር ከለኹ እቲ ሓደ ውፅእ ኢሉ ዝረአ ወይ ድነፍዐ፣ ድነውሐ፣ ድበልሐ ክብሎም ዝፀናሕኩ ሱፐርላቲቭ ዝበሃል እሱ እዩ። ሱፐርላቲቭ ቃላት ክጥቀም እንተኮይነ ከዓ the፣ ምክንያቱ one of something ክኾን ኣለዎ፣ ፍልይ ኢሉ ስለ ዝረአ ዘሎ፣ the best player, the tallest student, the smartest, it goes on። ካልእ I live on the second floor። ኦርዲናል ናምበርስ ካኢልና ፀኒሕና። ኦርዲናል ናምበርስ መስርዕ ወይ ታርታ ደኢና ቃላት እዮም። ቁፅርታት ሓደ፣ ክልተ፣ ሰለስተ እንዳበሉ ከዱ። ኦርዲናል ናምበርስ ግን ቀዳማይ፣ ካልኣይ፣ ሳልሳይ፣ ራብዓይ። ስለዚ ታርታ ወይ መስርዕ የርእና። ከምኦም ቃላት ክንጥቀም ከለና ከዓ ብቕድሚኡ ዘ ይደልየና። I live on the second floor። ኣብ ካልኣይ ደርቢ ይቕመጥ። ስለዚ ቀዳማይ፣ ካልኣይ፣ ሳልሳይ ኢልና ኦርዲናል ናምበርስ ይበሃሉ ወይ ታርታ ዝነግሩና ቃላት ሜንሽን ክንገብር ከለና ቅድሚኦም ግድን the ንብል፣ እቲ ካልኣይ እቲ ሳልሳይ ማለት እዩ። ካልእ ጥቕሚ ዩኒክ ፕሌስስ ኤንድ ጂኦግራፊካል ፊቸርስ። ገለገለ ሃገራትን ውሕዳት ሃገራት በዓል ላይክ the United States, the UK, the Philippines ውሕዳት ሃገራት እምበር መብዛሕትአን the ኣየድልዮን እዩ። I live in the Sweden ኣይብልኒ ወይ I live in the Norway ኣይብልኒ። ሲምፕሊ ኣነ ኣብ ኖርወይ ይቕመጥ ክብል I live in Norway, I live in Sweden ብል። እንድሕር the ክጥቀም ኮይነ ግን ገለገለ ሃገራት ኣለዋኒ። ካልእ ፍሉጥ ጂኦግራፊካል ፕሌስስ ተለና the Nile River, the Pacific Ocean, the Atlantic Ocean ፍሉጥ ቦታታት፣ ውቅያኖሳት፣ ሪቨራት፣ ፈለጋት፣ ቀላያት እንድሕር ፍሉጥ ኮይኑ ዕብይ ዝበለ ብፍላይ ዓለም ሙሉእ ዝፈልጦ ተኮይኑ ከም ሓደ ደፊኒት ነገር ስለ ዝሕሰብ the ዝብል ኣርቲክል ብቕድሚኡ ይእቱ ብዛዕባኡ ክዛረብ ከለኹ ማለት እዩ። Okay, the second part is going to be about a and an. Okay, the second part is about indefinite articles, a and an. እዚኦም ከዓ ዘይትፈልጦም ነገራት፣ ብዛዕባ ዘይትፈልጦም ነገራት፣ ገዛ ኸውን፣ መኪና ኸውን፣ ከልቢ ኹን፣ ድሙ ትኹን for the first time mention ትገብሮም ተለኻ ወይ እቲ ሰማዒ ኣየናይ ድሙ፣ ኣየናይ ገዛ፣ ኣየነይቲ መኪና ደይፈልጥ እንተኮይኑ ቅድሚኡ a ክትእቱ ኣለካ። ሓደ ክንረስዖ ደይብልና a ሓደ ማለት እዩ። ፕሉራል ወይ ክባዛሕ ከሎ a ስርሑ የብቅዕ እዩ። ሓደ እንድሕር ኮይኑ ግን ሓንቲ ገዛ፣ ሓንቲ መኪና ኢልና ሜንሽን ክንገብር ተኮይና ግን a ድብል ቅድሚኡ ግድን ከድልየና እዩ። ሕጂ ንኺድ። A is used before a word that starts with a consonant. Consonants and vowels ንዝክሮም ኢና። In English we have 26 letters. ካብዞም 26 ፊደላት እቶም ሓሙሽተ ቫውልስ ዝበሃሉ ወይ ኣናበብቲ ወይ ኣዳመፅቲ ንብሎም በዚኦም ዝጅምሩ ቃላት an ወስዱ። An apple, an egg, an ink, an orange, an umbrella ንብል። እንድሕር በቶም ዝተረፉ 21 ኮይኑ ግን a እዩ ድብል። A dog, a table, a chair, a boy, a girl. ሕጂ ኣብዚኣ ክንጥንቀቕ ዘለና ግድን እታ ትጅምረላ ፊደል ቫወል ስለ ዝኾነት ወይ ኮንሶናንት ስለ ዝኾነት a ወይ an ካብኡ ተበጊስና ኣይንመርፆን ኢና። ምክንያቱ ገለገለ ቃላት ኮንሶናንት ክጅምሩ ክንሶም ናይ ቫወል ድምፂ ኣለዎም። ምክንያቱ ንኣብነት እዚኣ እዛ H ሳይለንት እያ። He is an honest person እምበር he is a honest person ኣይብልኒ። እዛ H ሳይለንት እያ፣ ኦነስት እየ ድብል። O ከዓ ምስ ቫወል ስለ ዝሕሰብ an honest, he is an honest person ይብል። ካልእ give me an hour፣ ሰዓት ዕድል ሃበኒ ክብሎ ንሓደ ሰብ give me a hour ወይ give me a hour ኣይብሎኒ፣ give me an hour። ስለዚ ኣብዚኣ ንእሽተይ ጥንቃቐ ከድልየና እዩ። እቲ ሓፈሻዊ ኣይድያ ግን a ምስ ኮንሶናንትስ፣ an ምስ ቫወል ድምፂ ዘለዎም ናውንስ ኢና ንጥቀመሉ። The same I said here before, a word that starts with a vowel. I saw an owl at the zoo. She wants to be an engineer when she grows up. An engineer, an owl. A ተኮይኑ ግን I have a book, I bought a car. A, a, a before consonants ዝጅምሩ ናውንስ ወይ ድማ ኣስማት። Uses when mentioning something for the first time. ከምታ ናይ ዶግ ኤግዛምፕል ድራናያ for the first time ወይ ንመጀመርያ ግዜ ብዛዕባ ሓደ ነገር ሜንሽን ጌርካ ትዛረብ ተለኻ ምፅእ ኢልካ እቲ ክትብሎ ይትኽእል ኢኻ ነቲ ሰብ። ኣየናይ እቲ ክብለካ ሓደ ነገር ከም ዝረኣኻ ጥራይካ ሜንሽን ክትገብር ትኽእል። ስለዚ when mentioning something for the first time, I bought a house today. I bought a house today. A house ምፅእ ኢለ ንሓደ ሰብ I bought a house today፣ ሎማዓንቲ ገዛ ገዚኤ። A house ክቕፅል እንተኮይነ እዛ a house ዘላ the እየ ድቕይራ፣ ምክንያቱ ኦልሬዲ ፈሊጡ ኣሎ ሕጂ ሓንቲ ገዛ ከም ዝገዛእኩ። ብዛዕባ እታ ገዛ ክዛረብ እንተኮይነ the house is big፣ እቲ ገዛ ከዓ ዓብዩ። ኣየናይ ገዛ? እቲ ዝገዛእክዎ ገዛ ኦልሬዲ ተገሊፁ ስለ ዘሎ። ስለዚ for the first time mention ክኸውን ከሎ a house። ካልኣይ ሻዕ ብዛዕባኡ ክዛረብ እንተኮይነ ግን the house is big, the house is small, the house is nice ኢለ ቅፅል። ስለዚ ካብ ኢንደፊኒት ኣርቲክል a house ናብ ደፊኒት ይቕየር the house። ካልእ ጥቕሚ jobs and professions እውን a ወይ an የድልዮም ብቕድሚኦም depending on the sound. She is a doctor, D ኮንሶናንት ስለ ዝኾነ a doctor ይብል። He is an engineer, he is an engineer. ኢንጂነር ብ E ብቫወል ስለ ዝጅምር ከዓ an ትወስድ ማለት እዩ። ሕጂ ከዓ more examples ወይ ድማ ተወሳኺ ኤግዛምፕልስ ክንርኢ ኢና። The first one is the sun is shining brightly. In this case the sun እብል ኣለኹ። The sun ኣየነይቲ ፀሓይ ኢሉ ድሓተካ ሰብ የለን። ሓንቲ ፀሓይ ኣደላ is pretty obvious፣ ፍልጥቲ እያ። That's why definite article ዝጥቀም ዘለኹ ኣብዚ። The sun እታ ፀሓይ ሎማዓንቲ it's shining brightly ወይ ኣበርቲዓ ወፂኣ ወይ it's bright በሪሃ ኣላ ፅቡቅ። It's shining today ማለት እዩ። So I use the sun, not a sun. The second one, please close the door. ኣብ ሓደ ገዛ ኣለና፣ ሓደ ሰብ ጥቓ ማዕፆ ኣሎ። እታ ማዕፆ ባዕፀዋ ተይልዮ እታ ማዕፆ ኣየነይቲ ማዕፆ ይብለኒ። ሓንቲ ሩም እያ፣ ሓንቲ ማዕፆ እያ፣ ጥቓ ኣሎ። ስለዚ እታ ማዕፆ ክብሎ ክእል። ኦብቪየስ ፍሉጥ ነገር ማለት እዩ። Please close the door፣ እታ ማዕጾ ብዓጸዋ ተኢለዮ ፍሉጥ እዩ ኣየነይቲ ማዕጾ ዛረባ ኣለኹ ማለት እዩ። ካልእ she plays the piano። እዚ kind of exception እዩ፣ ቁሩብ ፍልይ ይብል። ፒያኖ ኖርማል ናውን እዩ፣ a piano ወይ ከም ካልእ ናውን ክኾን ግብኦ፣ ግን ሚውዚካል ኢንስትሩመንትስ ናይ ሙዚቃ መሳርሒ the እዩ ዝወስድ no matter what ኣበይ ይሃሉ፣ እቲ ሰብ ይፍለጦ ኣይፍለጦ ብዘየገድስ። ስለዚ the piano ንብል፣ the guitar ንብል፣ the drums ንብል፣ the flute ንብል፣ ዝኾነ መሳርሒ ሙዚቃ the የድልዮ in front of it። ካልእ a፣ wait a minute፣ ሓደ ሰብ ሓንቲ ደቂቕ ትጸበየኒ ክትብሎ wait a minute ክትብሎ ትኽእል። A minute፣ 1 minute፣ a ሓደ ድብል ትርጉም ኣለዎ። እንድሕር ጀነራል ብፕሉራል ንዛረብ ኣለና a ኣን ኣየድልየናን እዩ። ኣብዚ ንኣብነት ንምጻእ፣ dogs are loyal፣ ኣኽላባት እሙናት እንስሳታት እዮም። Okay? A dog? No. Dogs in general፣ ሓፈሻዊ ዘረባ። ስለዚ a ሓደ ድብል ትርጉም እዩ ዘለዎ። ምስ ዘይቁጸር ነገር፣ ምስ በዓል ማይ፣ ምስ በዓል ፈሳሲ፣ ወይ ድማ ምስ ፕሉራል ነገራት ኣየድልየናን እዩ። Wait a minute ተኢለዮ ሓንቲ ደቂቕ፣ wait an hour ተኢለዮ ሓንቲ ሰዓት እያ። Okay? Give me a day ተኢለዮ ሓንቲ መዓልቲ ዕድል ሃበኒ ማለት እዩ። ስለዚ a ሓደ ድብል ትርጉም እዩ ዘለዎ፣ ምስ ፕሉራል ኣይንጠቐመሉ። ካልእ ኢሞሽናል ነገራት ወይ ጽቕጥ ኣቢልና ወይ ስምዒታዊ ነገር ክንገልጸሉ ኣብ ንደሊ እዋን ከኣ what an amazing story። ሓንቲ ዛንታ የንብብ እሞ ወይ ሰብ የንብብ፣ ዋው ደስ ዘብል ዛንታ፣ what an amazing story፣ ኤክስክላሜሽን ዘለዎ ትር ወይ ጽቕጥ ኣቢልካ ክትዛረቦ ትደሊ። What a great idea፣ ጽቡቕ ሓሳብ። What an interesting book። ዝኾነ ኢሞሽናል ነገር ኤክስክላሜሽን ዘለዎ ጸቒጥካ ክትዛረበሉ ኢምፋሳይዝ ትገብሮ ትደሊ ከኣ a ወይ an ክትእቱ ትኽእል ኢኻ ኣብ ቅድሚኡ። The next one, dogs are loyal። እዚኣ ዲስካስ ጌርና ኢና። The last one, I had lunch at 12 a.m. The meals፣ meals ከ የድልዮም እዩ። Lunch, breakfast, dinner፣ a lunch, a breakfast, a dinner ኣይንብልን ኢና። ስለዚ ዚሮ ኣርቲክል፣ ዚሮ ኣርቲክል ዝበሃል ዝኾነ ናውን ስለ ዘሎ ግድን ቅድሚኡ ኣርቲክል የድልዮ ማለት ኣይኮነን። There are times where we don't need it። ኣብ ዘየድልየና እዋናት ከኣ ኣሎ። In this case I had lunch እምበር I had a lunch, I had a breakfast ኣይንብልን ኢና። ስለዚ ኣርቲክልስ ጥቕሞምን ኣብነታትን ነዚ ይመስል። ብዙሕ ኣገደሲ ይመስሉ እዮም፣ ንኣሽቱ ብምዃኖም፣ ሰለስተ ጥራይ ብምዃኖም ከኣ ግን ኣብኡ ጌጋ ክትገብር ከለኻ ቶታሊ ካልእ ትርጉም ክህብ ስለ ዝኽእል ጥንቅቕ ኢልና ንጠቐመሎም። Thank you for watching. I hope this was useful. ኣቐዲምና the same lesson ብእንግሊሽ ዘርጊሕናያ ነርና፣ እንግሊሽ ብእንግሊሽ፣ ሕጂ ኸዓ ትግርኛ ሓዊስና። ስለዚ ኣየነይቲ ትጽብቕ፣ ኣየነይቲ እያ ዝያዳ መሃሪት፣ ኣየነይቲ ኸዓ ንዓኹም ዝያዳ ኣብቲ ናይ እንግሊሽ ዓቕምኹም ኣብ ዝሓጸረ እዋን ተማዕብለልኩም ኣብ ኮመንት ግደፉልና። ንሕና ኸዓ በቲ ኮመንትኩም ተበጊስና ብኤን ንቕጽል ክንፈልጥ ምእንታን። But that's it for today. Thank you again. See you guys on the next video.